ፋሽስት አብይ አህመድ ንህዝብ ትግራይ አጽን ኸቢቡን ንምንብርካኽን ኢሉውን ንምጽናትን ብዝፍጽሞ ዘሎ ገበን ጆኖሳይድ ብርክት ዝበሉ ህፃናት ብሰንኪ ሕፅረት ልሙዕ ምግብን መድሓኒትን ህይወቶም ይስእን ኣለው። ኣብ ሆስፒታል ቅድስት ማርያም ኣክሱም ስፔሻሊስት ሓኪም ህፃናት ዶክተር ብርሃኑ ወልዱ ኣብቲ ሆስፒታል ኣብ ዝሓለፉ 4 ዋርሒ ጥራሕ 15 ህፃናት ብሰንኪ ሕፅረት ምግብን መድሓኒትን ከም ዝሞቱ ገሊፆም ብዙሓት ቆልዑ ዝደቀሱ ኣለውና ንሞት ውን ይቃልዑ ኣለው ሰንኪ ናይ መድሓኒት ሕፅረት ናይ ምግቢ ሕፅረት ካብዚኦም 15 ቆልዑ ሞይቶምና እዮም። መተሓባባሪ ፈርማሲ ሆስፒታል ቅድስት ማርያም ኣክሱም ኣይተ ገብረ ለገሰ ብወገኖም እቲ ሆስፒታል ቅድም ክብል ዝነበሮ መድሓኒትን ናውቲ ሕክምናን ብዕስዋት ሰራዊት ሻዕብያ ከምዝ ተወረረን ሕዚ ድማ ፋሽስት ኣብይ ኣሕመድ ብዝፍፅሞ ዘሎ ዕፅዋን ክባን ዝኾነ ይኹን መድሓኒት ከምዘየለን ብፍላይ ሕሙማት ሽኮርን ደምን ኣዝዮም ይፅገሙ ከም ዘለዉ ገሊፆም ናይ ሻዕብያ ወታደር መፅኦም ብዝመፅመፅኦም ነቲ ማዕፀ ሰይሮም ኣብዚ ዝነበረ መድሓኒታት ወሲዶም እዮም ንኤምፒኤች ሬጉላር ኢንሱሊን ንኤርኮይተኮነዘል ሻምቦ ብዘሎ መድሓኒታት ሰባቢሮም እዮም ወሲዶሞ ካብኡ ብዙ ተላዓለ ድማ ክሳብ ሕዚ ምንም መድሓኒት ዝበሃል ክንረክብን ክነብልን የከኣልናን ሕዚ እውን ብዙሕ ሽግራት እንዳተገጠመ እዩ ዘሎ ናይ ሽኮር መድሓኒታት ብምስኣኖም ብዙሓት ናይ ሽኮር ተጠቀምቲ እንዳሞት እዮም ዘለዉ ናይ ደም ተጠቀምቲ እውን ከምኡ ህፃውንቲ እውን ክረኽቦ ዝግብኦም ናይ ፕላምፕሌት ይኹን ናይ ኤፍ75 ዝበሃል መድሓኒት ብምስኣኑ ልዕሊ ብዙሓት ህፃውንቲ እዮም እንዳሞቱ ዝርከቡ ዘለዉ እና ብጣዕሚ ኢና ተሸጊርና ዘለና። ኣብቲ ሆስፒታል ዝረኸብናየን ወይዘሮ ሳዕድያ ማሕመድን ወይዘሮ ምልኣተ ለገሰን ህፃናት ደቀን ብሰንኪ ሕፅረት ምግብን መድሓኒትን ይሳቀዩ ከም ዘለውን ኣብዚ ኸፍአ ፀገም ናብራ ከም ዝርከባን ተዛሪበን ሕዚ ፀጊም ንኸፍየኒን ኣብዚ መፅኦን እዮ ከብዚ ሕክምና ንክወስድ ማለት እዩ ዝቆልዓ እዚ ጠሚዩ ብጥሜት ሕፅረት እና ደም ውሓድ እውን እኒአዎ ሕዚ ብኩሉ ነገር ምግቢ ሕፅረት ስለ ዝኒአዎ ብሕክምና ንክተሓባበርኒ መፅኦን እዮ ክና ብዚ ምግቢ ናይ ፀገም ንዲ የምፅ ንዳኒ ሽንቲ ማይ እውን ኣይሸነን ዝደገቡ ናይ ፈተነ